ሰላም ኮራትና ኮራንት መልከቲ ናይ ዘድ ዩቲዩብ ቻናል ተኸታተልቲ ህሚኻቱን ሓድኻትኸም ክርስቶስ እንሰኣሙታን ብኣብይ ኃይል ወስልጣን ናሰሮ ለሰይጣን ኣጋዘሎ ኣዳም ሰላም ንዘይሰኮን ፍስሓ ወሰላም እኳ ኣብፅሐኩም ኣብፅሐና ንብርሃነ ትንሳኤው ንጎይታናን መድሓንናን ኢየሱስ ክርስቶስ ህሚኻትኩም ከድሕና ድኻትኩም ድናኹም ሰላምኩም ብዙሕ ትርፍ የለለይ ልማዓንቲ ኣምትርለኹም ንጨበርበር ለመጸለኹም ነኹም ማለት እዩ እና ኩለኩም ድዳለኹ ለማዓንቲ ለለ ብጣዕሚ ድገርም ነገር ማለት እዩ ብጣዕሚ ታኪኒ ማለት እዩ ሰልችቺ ይውልኒ እና በቃ በእውነት ሓደ ጊዜ አውደ ዓመት ሲ ደኾነ ነገር ይደኾንና አይፈልጥ ሓደ ጊዜ ደስተኛ ኾነ ይውዕል ሓደ ጊዜ ደግሞ በቃ ድብርብር ይውልኒ ይውዕል ማለት እዩ ለማዓንቲ ግን እና ብቻ ታክለኩም መፀይ በቃ ደሳይለኒ ሙዕለው ታምኻነ አይፈልጢ ክሰርሖ خلای ጽሊ አብልኒ እነርና በቃ እስቲ ክሞክር ምናምን ኢለ ሓፍትኩም ልሐ ሕንበሸይ ጋገርኮ እንቁላሊሕ ይሰራሕኮ ከኡ ኣብዚ ድማ ያው አምት ወሰልሰይ ሰራሕኮ ማለት እዩ ምንም ነገር ክሰርሕሉ ከይኾነ ብቻ ስልሰ ሰርሕ ብምንታይ ሓምዶ ልዕል ግራያቲንና ከኡ ድሓረ ከምሮ ካይታይ ሓዱሽ ነገር ሰርሐ ልዕለ ሓፍትኩም ለም ዝብለ ሰራሕ ረሓ ብለ ምትቻ ብለ ሕስተይ ለሃምዛ ትሪዋ ሎዶ አይለቲ እንዲያም ሕስታ ብጣዕሚ ቆንጆ ሕስታ ያወጣትልኝ ማለት እዩ ከም ትሪዋ ዓዳዓረ ምዃኑ ብጣዕሚ ድኻብድ ወንስ ሓቂ ያነ ባይዘወይ ወፃኢ ፈልቲ እጃዛ ወፃኢ ድዚ አውደ ዓመት ክውዕል ምናምን አይብሊ ተወፀዱ ውዕል ብጣዕሚ እንትን ድሕዘን በቃ ድብርቲ ምናምን ድሕዘንና ድምታይ ምዃኑ አይፈልጢ እና ሓን ዝብላ ዓዳዓረ ኮይነ ስራሕራሕ ኣቦኹ ያው ንሽተይ ጥፍሽሽ ወልኒ ነውሩ ሕስተይ ምናምን ስረኹ በቃ ዓይነ ቆልሓኹ ማለት እዩና ተመስገንኻ ከምትሪእዋ ተዘጋጃ ወፃትለይ ከምዛ ትልዋናኹም ማለት ባይዘው ሕስተት ጋገርለኻትከን ማለት እዩ ማለት በቃ ንእሽተይ ትኾነካትከን ሓንቲ ኩባያ ገበርካትከን በቃ ምንም ማይሽ ዳብል ነገር ይውልና ካብኡ ዝጋጣሚ ሓንቲ ሓፍተይ ደወለትለይ ማለት እዩ ታው ተሰራሕ ከገለለትኒ ምንም ስራሕ ሆነ ነገር ይብለይ ገለም ሰኽዋ አይ ለማዓንትማ ቪዲዮ ተሰርሕነከ ግዴታ ኸይ በቃ ቪዲዮ ሰርሕ ምናምን ለትኒ ማለት እዩ ሓሰብ ኩሊ ኣተኹና ሃምሮኽዎ ምናምን በቃ ጠፍሽኒ እና ካርገር መካትኩም ረይኒ ሃምኾነ የነኹና በቃ ማእዚ ፀጉሪ ገለ ሓፅብ ማእዚ ክዳን ቀይር ምናምን በቃ ብስማ ብጣዕሚ ታኪኒ ማለት እዩ በእውነት ልክስ ሓደ ጊዜ ሲ በእውነት ሓምዚ በቃ እንደ ድምንታይ ምዃን አይፈልጢ ሓቂ ምፅኣይ ማለት እዩ እንደ ሓምዚ ደብረኩ ፈልጥ ለላውደ ዓመት ኣነ ናናፍቆት ምናምን ከይትብልኒ ብዙሕ ዓመታት የገብረ ዝዓድዝና ናፍቆት ብሽሩስ እንህዎ ድኾነ ነገር እንህዎ በቃ ድኾነ ድብርቲ ምናምን ድብርብር ትብል ነገርስ እንህዎና ብርግጥ ማንም ሰብ ክድብሮ ክእል እዩ በቃ ቤተሰብ ሕቁት ተሕልፍሎ ማለት እዩ ካብኡ መጻኹ ኣብዚ ያው ድኾነ ይኹን ግን ብዙሕ እንትን ዝግጅት ምናምን ስለዘይብሉ ሓምቲ ትሪእዎ ድናኻትኩም ያው ሽኻ ካብ እሽ ክብል እዩ ማለት እዩ ግዴታ ትኸደን ህክ ግዴታ በቃ ምናምን ሰለትኒ እግዚአብሔር ያባ በቃ ሽብለ ምናምን ቃት ዘጋጀ خላ ዳብለ ማለት እዩ ካትሪኡ ጨጉሬ ማለት እዩ ወላ አይ ሰንተረይ ብደንቢ ስነ ስርዓት ሕዚ ሰንተረይና መጻኸለኹም መጻኹ ወራይ አይደ እና ሃም ዝብለ መጸ خفت ጨጉሪ ጨጉሪ ሃም ድና ንስወንሳሕ ወንሳሕ ብለኸውና ካው ዳዝ ሓምበኹ አይበርህ ይብልኒ መብራህቲ ስልክ ናይ ጀዋሌ ስክሪን ባይዙ ፈስዩ ድንሆ ንዕባኻትኩም ንጽሩ ተኾይን ተትረየኩም ዳ ባነ ብጣዕሚ ይትበላሽ ድንሆ ማለት እዩና ሃም ዝብለ መጻኸለኻትኩም ዳዝ ሓምበኹ በቃ መብራህቲ ደይሊ በቃ ሃም ይገብሩ ቀይሕ ገብረኒ ዋ ፊንተር ነው ወይ ፊንተር ላለቀቀ ገለ ኧረ በስላሴ ዳበይር ሆደ ምናምን ይለ ካው ትመርሰለት ሃም መጻኸለለ ድገደደ ምናምን ማለት እዩ ካው መግቢያ አቀራርበ ምናምን አመታቼ ስለነወርኹ ካውለለሲ ሰዋተም ሃርሰም የነወር ባዝ ዘጋጣምና ህፃን ቆልዓ ነበረት ካው ኸይድ ለሳላ ዋይ ንዓስኪ ሃርሰም ዳንሄ ኸታይኸ በመብራህቲ ዲያብርሃ ይብሊ ዳሳላ ኸይድ ለመብራህቲ ይብርሃብልኸስ መጻኹ ማለት እዩ ያው እቲ ኦሪጂናል ፊት ተይኾነ እቲ ዓክስ ፊት ማለት እዩ ተይኸርባል ቢፎር እና አፍተር ረኽመ ትኾነ ይኹም ተስፋ ይገብር ዳዛም በኻዊኒ አይጸሪ ይብሉ ካው ምግቢ አቀራረብኹ ምናምን እንቁላሊሕ ይሰራሕኹ ካው ንእሽተይ السلسلة يجورهم نعمل مخطط قدنو جبر ود مس مساخو حنت حفتي زهري هبا خيل ودتنا داو آتيا حمز بلا سرحت لي مالتي حمز لي لفوتي هيغي بقى تاكلكم صدا
ኣበላ ምጸቶ ማለት እዩ ምስኦ ሪኣ ኣበለ ተጫወትና ገለ ይውጋዓለይ ዳኻትኩም ብሓቂ እና ሓንቲ መዝሙር ከዝምር ሓስበ ነብረ ኣምረኽዎ መዝሙር እንትግጥሙ ደይብለ ማለት እዩ እና ብሓቂ ኣይፈልጢ መዝሙር ምዝማር ገለ ግን እናይዶ ናይ ትንሳኤ መዝሙር ሓንቲ መዝሙር ኩሉ ግዜ ልፈትያ ናይ ምርጥነሽ ጥላሁን ሄዲ ነገሩ ኣውርላሎ ምናምን ትብል ማለት እዩ ግን ምንም ገብራ ይኸኣልኩ ሓፍትኻትኩም ርሕዘት የብለይ ካብ መጻኹ በቃ ሽግር ይብሊ እዚ ከምዚ ለበለ ዓዲ ደዓመት ዓድናት ንሃም ዝብልና ንሰንትና ነስንስና ኣበባ ገበርና እግዚአብሔር ኣምላኽ ብሰላም ጥዕና ዓድና ብቻ ይመለሰና እና እንኳዕ ሓብፅሐኩም ባፅሐና ንበዓለ ፋሲካ ናይ ሰላም ናይ ፍቕሪ ናይ ሓድነት ናይ ምትሕስሳብ ይግበረልና ደዓመታ ከምዚ ድማ ምስ ወለድና እግዚአብሔር ኣምላኽ ሃምራኺ ላሕሚ የጣውየና ብሓደ ኣውደ ዓመት ንውዕለሉ ይግበረና ኣብ ቤተ ክርስቲያን ከይድና ደሞ ደጀ ሰላም ንምስላም ያብቃዓና እግዚአብሔር ኣምላኽ ኣይፈላለየና ማለት እዩ ኩልኽን ኣብዚ ድንያኽን ኩራት ኣሕዋተይ ኸለ ይብለክኒ ኩልኽን እኳ ኣፅሐክን ኣፅሐና ንበዓለ ፋሲካ ናኸ ደጋግመ ኩራት ኣሕዋተይ ብጣዕሚ ዝፈትየኩም ዘኽብረኩም ቤተሰበይ ደሞ እንኳ ኣብፅሓካትኩም ናኸኩም እዩ እና ካልኣይ ሽግር ዳዓዲ ደወልኽና ንዓዲ እንትንላቃዳሕኹ እና ምስ ቤተሰብ ገለ ነዋቃዕዎ ነርኽ ላቃዳሕኹ ገለ ልክ እቲ ድምፂሲ በእውነት ሓደ ግዜ እኮ ማለት እዩ በእውነት በቃ ኣይሓምልም ማዓንቲ ኢለ ኣይሓምልም ማለት እዩ ባይዘዊ ኣነ ናብ ቤተሰብ ድምፂ ምናምን ቃድሕ ዳብ ዩቱብ ካብ ምፅእ ብዙሕ እንትን ብየ ይፈልጥ ግን እስትኻ ኣጋጣሚ ዩቱብ ላይ ሓርገየ ስለድና ከገለሲ እስትንኣታቶም ድምፂ ሕዛ ክመፅእ ገለ ብለ ሓፍትኹም ሕዘ ይመፅእ እቲ ድምፂ ከምረኽቡ የለይ 2,000-3,000 ኤዲት ገይረተኹም ኣይተኣምኑኒ እና ብዛ ኣጋጣሚ ረኽሞ ከምዚ ለመፀልኹም ማለት እዩ ባይዘዊ እዚ ድሕሪ እቲ ዝግጅት ዝነበረ ፎቶ ዝገበሩ ኩሉ ድምፂ ክመፅእ እዩ ለና ናብ ቤተሰብ ድምፂ ካትየ ስለዝነበርኩ ግን ካተይ ካሊ ልማዕንቲ ማለት እዩ ውይ ብጣዕሚ ደናድድ በእውነቱ ማለት እዩ እና ብዝኾነ ሰላምኩም ዝሕትርፍ የለለይ ብጣዕሚ ዝፈትወኩም ዘኽብረኩም ክቡራት ተመኸተይ ናይ ዘድ ዩቱብ ቻናል ኢሉ ታሕቲ ላዘቕዘቐ ድንሆና ለኣተኻትኩም ላይክ ሸር ሰብስክራይብ እናገበርኩም እንታይ ልበሃል ኣባራትዑኒ ማለት እዩ ሻይ ትበሉ ኩልኩም ኣብዚ ትዕዘብለኹም ማለት እዩ ኩልኩም ተዓዘብቲ ናይ ዘድ ዩቱብ ቻናል ያው ደጋግመለኹም ወግዒ ብጣዕሚ ይቅርታ ብዝኾነ ድሕና ኣምሽለይ